ካብ ገጠር መፅየስ ኣቦይ ከምዘየለ ተነጊሩኒ። ብዙሓት ዓበይቲ እንትናት እኮ ኣብ ኣመራርሓ ዘለዉ ተሰዊኦም እዮም ምናምን ኢሉ ጓሉ ምዃኑ ዘይፈለጥኩ ሓደ ሰብ ነጊሩኒ እና ነደይ ደዊለላ። ኣብኡ ኣይ እሱማ ኣሎ እዩ ዳሕና እዩ ምናምን ኢላትኒ። ግን ክመፅእ ይኽእል እዩ ዘይክመፅእ ይኽእል እዩ፣ ኩሉ ግዜ ግን ኣብ ልበይ እዩ እኒኦ ኣቦይና። ኣነ ታቱ ምናምን ብዙሕ ኣድናቂት ኣይኮንኩን፣ ግን ሽዑ ግን ነቦይ መዘከርታ ኢለ እዚኣ ተሰሪሐ እያ። ሓደ ሓደ ግዜ ምስ ደቀይ ዘይምዃነይ ከምዚ ዝበደልክዎም ምናምን ዓይነት ነገር መሲሉ ይስምዓኒ። ካብኡ ንባዕለይ ከጠንክሮ መኻን ተዝኸውን ነይረ ኢለ ተመነ ይፈልጥ እየ። ሓደ ሓደ ግዜ ኣነ ግን ብትኽክል ኣዶ ድየ ይብል፣ ንምንታይ ኣብኡ ዘይኮንኩ ምናምን ይብልና። ቆልዓ ከለኹ ክልተ ኣጓላት እየ ዝደሊ ይብል ነይረና። ቆልዑ ትውስኸ ትሓስብ ዶ? ጓል ጀነራል ምዃን ስምዒቱ ተኩሲ ተኩሲ ይብል። መሰለይ ክሓትት ዘይገብረኒ ኣነ ጓል ሸሪፎ ብምዃነይ እዩ። ዘይኣግባብ ዝኾነ ኢሜጅ ዝህበካ ሰብ እኒኦ። ብጣዕሚ ትሑት ደሞዝ ክትክፈል ትኽእል ኢኻ እኮ። ኣቦይ ንብዙሕ ሰባት መሰል ተቓሊሱ እዩ። ያው ተጋዳላይ ማለት ንሰብ መሰል ዝቃለስ እዩ። ሕልመይ ስኢነ እየ። ናይ በዓለይ፣ ናይ ሽሙ ባዕሉስ ደስ ይብል፣ ናይ በዓለይ። ሮማዬ ብንትን ይኣምን፣ ብተኣምር ይኣምን። ተኣምር። መጀመርያ ፈርስት ዴት መዓዝ ነይሩ? እንታይ ዕድሜኺ? ቀድም ኢልኺ ኢኺ ጀሚርኺ ማለት እዩ። ኣይኮነ ግን በቃ ዩኒቨርሲቲ ክኣቱ ከለኹ እዩ። እዚ ምኽሪ እሱስ ኣይርስዖን። እስኺ እኮ ንናይልስ ኣይትፈልጥያን ኢላትኒ። ኣቤላ፣ ኣቤላ፣ ስዕም ከብላ፣ ኣቤላ። ፍቕረይ ኣቤላ፣ ኣቤላ። ስዕም ከብላ። ብርሃነ ሃይለ ተሪኡ ክኹርየና እዩ። ሰላም ተኸታተልትና ድሌትና፣ ሎሚ ሰሙን ጋሻና ናይል ወልደጀርጊስ እያ። ናይል ወልደጀርጊስ፣ እንኳዕ ደሕና መጻኺ። ሮም፣ እንኳዕ ደሕና ጸናሕካኒ። ካብ ሽም ክንጅምር ተለና ናይል ከመይ ወፂእልኺ እስኪ? ናይል እንታይ ማለት እዩ? እወ፣ ናይል ኣቦይ እዩ ኣውፂኡለይ። ኣይተለመደን መስለኒ እወ። እወ፣ ብዙሕ ግዜ ኣነ ኣጋጢሙኒ ይፈልጥ እዩ። ናይል ንመጀመርያ ግዜ ስኸ እየ ዝፈልጥ። እወ፣ ብዙሕ ሰብ ከመይ እዩ ወፂኡልኪ ምናምን ይብለኒ እዩ። ስቕ ኢለ እየ ዝሓልፎ ብዙሕ ግዜ። ኣቦይ እዩ ኣውፂኡለይ ኢለ እየ ዝሓልፍ። ሮምሃ ንዓኻ ግን ሎማዓንቲ ክነግረካ እየ። እወ፣ ላብዛ ጥያቄ ኢለ። ናይል ኣቦይ እዩ ኣውፂኡለይ። ናይል ብዙሕ ግዜ ግብፂ እዮም ዝጥቀምሉ ዝህባ። ኦኬ። ህይወቶም እዩ። ግብፅስ ብዘይ ናይል ክነብሩ ኣይኽእሉን፣ ህይወቶም እዩ። ስለዚ ኣቦይ ህይወተይ ይብል። ኦኬ፣ ደስ ዝብል ብጣዕሚ። ህይወትና ኢኺ እና ከምዚ በቃ ብዘይ ኣኽስ ክንነብር ኣይንኽእልን። ናይል እሱ እዩ። ናይል፣ ናብ መጀመርያ ቆልዓ ማለት ድዩ? በቃ በሎ። ልፈትያ ቆልዓ ድዩ? ናብ መጀመርያ ካብ ገዛ መበል ክንደይ ማለት እዩ? ቦኽሪ እየ። ክልተ ኢና። ኦኬ። ኣነን ሓፍተይን ኢና። ያው ኣነ እየ ቦኽሪ። ንዑ እያ እሞ ናይል ተባሂሉ ክንደይ ብለይ ናይል ኣይነብር። ብዘይ ባኺ ከመይ ጌርና ማለት እዩ። ደስ ዝብል ብጣዕሚ። ነዊሕ ግዜ እየ ዝፈልጠክና። ትግርኛኽስ ዝኾነ ትግራይ ዝዓበየ መስለኒ ከመይ እዩ እስኪ? ከመይ ምምሕያሻት ግን ትርኢ ዶ ኣለኻ? እኒኤ ብጣዕሚ። ግን ኣነ ትግራይ ተባሃልኸ እየ ዝፈልጥ እሞ። ካበይ ከም ዝመጻኹ ኣይትፈልጥን። ካብ ኣመጻጻኺ እሱ እየ ዝደሊ። ታሪካዊ ኣመጻጻ እየ ክነግረካ። ያው ኣነ ኣዲስ ኣበባ እየ ተወሊደ ዓብየ። ወለደይ ተጋሩ እዮም፣ ተጋደልቲ እዮም። ኣብ ገዛና ብዙሕ ግዜ ትግርኛ እዩ ዝዝረብ። ግን ዘይዓበኻሉ፣ ሕዚ ብኣምሓርኛ ቋንቋ እየ ኣፈይ ፈቲሐ። ትግርኛ ስንዓይ መበል ካልኣይ ቋንቋ እዩ። እና ካብ ኣዲስ ኣበባ ዋላ ከለኹ ኣብ ገዛ ብትግርኛ ኢና ንዛረብ፣ ግን ኣብ ቤት ትምህርቲ ወይ ምስ ኣዕረኽተይ ምናምን ኣምሓርኛ ስለ ዝኾነ ዝለመድኩ፣ ከማኻ ክዛረብ ኣይኽእልን ትግርኛ። ኣይ፣ ጽቡቅ ኮይኑ እዎ። ናይ ተጽዕኖ ማለት እዩ። እወ፣ ናይ ተጽዕኖ እዩ። እንደውም ትግራይ ካብ ዝመጽእ 4 ዓመት ገይረ ኣለኹ። እንደውም ብ4 ዓመት ጽቡቅ ለሚደ እየ ዝብል። ንስኻትኩም እውን ዝኾነ ነገር ክብል ከለኹ ሮምሃ፣ ከምዚ ኣይበሃል እዩ፣ ከምዚ እዩ እንዳበልኩም። ብጣዕሚ፣ ብጣዕሚ። ኣይ፣ ግን ኣነ 4 ዓመት ብቻ ኣይመስለኒ ነይሩ። ብዙሕ ነገር ከይደ መስለኒ ነይሩ። ኣብ ኲናት ግዜ ይመጽእ። ኦኬ። እንደውም ሕዚ እኮ ኣዕብየ እዚ ቋንቋስ ትግርኛ መደባት፣ ትግርኛ ፕሮግራማት እውን ምስራሕ ጀሚረ ኣለኹ። እና ያው ትግርኛ ኣብ ትግራይ ካብ ዝመጽእ እየ ለሚደዮ፣ ግን ያው ዝሕዘካ ነገር እኒኦ ኣብ ኣፍካ። ግን ጽቡቅ እኒኦ ይመስለኒ። ብጣዕሚ ብደንቢ ኢኺ ትናገሪ። ኧረ ከመይ እሺ ኣተዓባብያኺ እስኪ ከመይ እስኪ ብደንቢ ንገርና። ካብ ኬጂ እስኪ ንጀምር፣ ካብ ቆልዕነት። ከምዚ ዝበልኩኻ ኣዲስ ኣበባ እዩ ኣተዓባብየ። ንገዛና ቦኽሪ እየ። ኣቦይን ኣደይን ተጋደልቲ እዮም። ክልተ ኢና ኢለካ ኣለኹ፣ ወሮማይ። ኩሉ ግዜ እንታይ ይብለኒ ኣቦይ፣ ንሕና እኮ ብዙሕ ምወለድና፣ ንክልቴኹም ግን ፅቡቅ ጌርና ምእንታ ክነዕብየኩም ኢና፣ ፅቡቅ ትምህርቲ ቤት ክትረኽቡ፣ ፅቡቅ ኮይንኩም ክትዓብዩ እዩ ኢልና ኢና ብዙሕ ዘይወለድና እሞ ሓደራኹም ተምሃሩ፣ ኣብ ዓብዪ ሰብ ዝበፅሖ ብፅሑ ይብለና ነይሩ። እና ብጣዕሚ ትኩረት ኣብ ዝህቡ ቤተሰባት እየ ዓብየ። ንትምህርቲ ትኩረት ዝህቡ፣ ንዓና ንደቆም ብጣዕሚ ኣብ ዝግደሱ ቤተሰባት እየ ዓብየ። ትምህርቲ ቤት እውን ኣብ ኣዲስ ኣበባ ካቴድራል ብሉበርድ ክሳብ ሻምናይ፣ ካብ ታሽዓይ ክሳብ 12 ክፍሊ ዘሎ ድማ ካቴድራል ኣብ ዝበሃል ትምህርቲ ቤት። ፅቡቅ ብጣዕሚ። ብኸመይ መፂኺ ናብ ትግራይ? ኣብ ትግራይ ኣብ ኩናት ግዜ እየ መፅየ። ኾነ ኢለ ግን ኣይኮነን፣ ኣብ ኩናት ግዜ ተመሊኻ ይምፃእ። እወ፣ እንታይ ድዩ ሮማይ፣ ኣጋጣሚ ኮይነ ኣቦይ ኣብ ትግራይ እዩ ነይሩ። ጥቕምቲ 2013 ዓመተ ምህረት እዩ ኩናት ተላዒሉ። ኣነ ነሓሰ 2012 ዓመተ ምህረት እየ ናብ ትግራይ መፅየ። ኣቦይ ክርኢ ኢለ እየ መፅየ። ኣጋጣሚ ኣቦይ ኣብ ሽረ ነይሩ ዝነብር፣ ብስራሕ ምክንያት ኣዲስ ኣበባ ክመፅእ ኣይከኣለ። ካብኡ ሓራስ ነይረ ወሊደ። ትኽክል እዩ ቃል ሓራስ? ብደንቢ ኣረ ትግርኛ በተለይ። እና ነቦይ ኢለ ጓለይ ክርእዮ፣ ኣነ ለ ንእሽተይ ከዕርፍ ኣብ ስራሕ እየ ነይረ። ምስ ኣቦይ ከይደ እዚ ግዜ ከሕልፎ ኢለ እየ መፅየ። ምስ መፃኹ ድሕሪ ወርሒ ወይ ድሕሪ ክልተ ወርሒ እዚ ኩናት እዚ ተላዒሉ። ካብኡ ገዛና ድማ ኣጋጣሚ ኩሉ ይፈልጦ ነይሩና ካብ ሽረ ክትተሓዝ ከላ ወዲያው ወዲያው እዮም ሽረ ኣትዮም ናይ መከላከያና ኤርትራ ማለት እዩ። ስለዚ ገዛና ኩሉ ሰብ ይፈልጦ ስለ ዝነበረ፣ ኣቦይ ድማ ከምቲ ዝነገርኩካ ተጋዳላይ እዩ። ተጋደልቲ ድማ ኩሉ እንትን ይብሉ ነይሮም፣ ይፈርሑ ነይሮም፣ ገዛ ይቅይሩ ነይሮም፣ ከባቢ ዝነበሩሉ ይቅይሩ ነይሮም። ኣነ ኣብ ትግራይ ሰብ ኣይፈልጥን። ስለዚ ናብ እናሓጎይ ዘላቶ ናብ ዕዳጋ ዓርቢ ከይዳ። ከቢድ ገጠር እዩ ብጣዕሚ ማለት እዩ። እና ድሕሪኡ ገጠር ኣሕሊፈዮ 8 ወርሒ እሱ ናብ ፒፒ ኣብ ዝነበረ እዚ ናብ ፒፒ እዋንስ ኣብ 8 ወርሒ ኣብ ገጠር ኣሕሊፍካ? ኣብ ገጠር፣ ኣብ ገጠር። ኣብኡ ወሊድክ ማለት? ኦልሬዲ ወሊደ ነይረ። ኦኬ፣ ኣብ መጀመርያ ሽረ ዳሃለኸ ወሊድኸ? ከመይ ኣበይ ወሊድኸ? ሆስፒታል? ኣይ ኣዲስ ኣበባ ነይረ። ኦኬ፣ ኣዲስ ኣበባ ወሊድኸ ኢኻ መፂኻ? ወርሒ ምናምን ገይራ ነይራ። ያው ንእሽተይ ቆልዓ ማለት። ንእሽተይ ቆልዓ 2 ወርሒ። 2 ወርሒ ምናምን ከላ። ካብኡ ግን ዝበዝሕ ግዜ እዚ 8 ወርሒ ምናምን ከባቢ ኣብ ዕዳጋ ዓርቢ ዝበሃል ኣብ ገጠር፣ ገጠር ክብለካ እስኪ ብደንብ እስኪ ኣረድእኒ። እወ፣ ኣነ ቅድሚኡ ትግራይ ብዙሕ ኣይፈልጣን ኢለካ። እወ፣ ቀረባ ግዜ 4 ዓመት ገይረ ካብ ዝመፅእ ኢልካ። እሞ ድማ ገጠር ክትኸድ ከለካ ሕሰብ። ገጠር ምዃኑ ኣይኮነን እቲ ብጣዕሚ ከቢድ ዝገብሮ ነገር፣ እቲ ዝነበርናሉ ቦታ ናይ ኩናት ቦታ እዩ ነይሩ። ኩሉ ግዜ ውግእ እኒኦ፣ ኩሉ ግዜ ከቢድ ብረት ይትኮሰካ እዩ። ካብኡ ኣብቲ ዝነበርናሉ ከባቢ ድማ ሻዕብያ ናይ ፒፒ ወታደራት ይመፁ ነይሮም፣ እግረኛ ሰራዊት። ስለዚ ከይረኽቡካ ትሃድም ነዊሕ መንገድስ። ትፍለጢ ነይርኪ ዶ ይኾን ጓል ተጋዳላይ ምዃንኺ ምናምን? ከምኡ ይበሃል ነይሩ። ሕዚ እዞም ቤተሰበይ፣ ሓትነታተይ፣ ሓወቦታተይ ምናምን ከይፈልጡ፣ ሰብ ከይጥቁሙ፣ ኣቦኣ ተጋዳላይ እዩ፣ እናኣ ተጋዳሊት እያ ተተባሂላ ዝኾነ ነገር ከይትኾኒ እንዳበሉ ብጣዕሚ ይፈርሑ ነይሮም። ንዓኺ ብቻ ይኾን ዋላ እንትን ተቐቢልኪ ዘሎ ቤተሰብ ኢለ እኮ እየ። ብጣዕሚ ከቢድ እዩ። ይፈርሑ ነይሮም። እስኺ ኢኺ ገለ ትገብሪ፣ ብሰንክኺ ኢና ዝኾነ ነገር ንኾን ይብሉ፣ ንባዕሎም ይፈርሑ ነይሮም። ግን ያው ስግኦም እንዴ ምንም ክገብሩና ኣይከኣሉና። ሒዞምኒ ፍቆዱ ቦታታት ይንከራተቱ ነይረና። እዚ 8 ወርሒ ብጣዕሚ ከቢድ ነይሩ። ብፍላይ እንደውም ኣብዚ ሓንቲ ነገር ክነግረካ ሮምሃይ፣ ብጣዕሚ ዘይርስዓ ኣብቲ 8 ወርሒ ግዜ ዝፈለጥክዋ ሓንቲ ሰበይቲ ነይራ እና ሓለፋይ እያ ትበሃል። ኣጋጣሚ ሰብ ክሃድም ከሎ ኣብቲ ቦታ በይኑ ኣይኮነ፣ እንስሳት ከምዚ ላሕሚ፣ ጤል ኣብ ገጠር ዓብዪ ቦታ እዩ እኒኦ። ጥሪት። ጥሪቶም እኒኦ። ገንዘብ እዮም ዶም ዝበሃሉ፣ ገንዘባትና ኣበይ ኣለዉ ምናምን እዮም ዝብሉ። ጥሪትና ማለት እኮ ገንዘብና። ንዕኦም ሒዞም እዮም ዝኸዱና። ኣጋጣሚ ኣብ መንገዲ ምስ ቤተሰበይ ተጣፊአ በይነይ ተሪፈ። ናበይ ክኸድ በቃ እዚ ቦታስ ብጣዕሚ ጨኒቑኒ። ንጓለይ ሒዘ ስቕ ኢለ ኮፍ ኢለ እንዳበኸኹ ከለኹ ሓንቲ ሰበይቲ ረኺባትኒ። እንታይ ኮይንኪ ደኣ ሓዳሽ ክትመስሊ ምናምን ኢላትኒ። ትግርኛ ድማ ሽዑ ብደንቢ ኣይዛረብን ነይረና። ኣይ ከምዚ ከምዚ ኢለ መፅየ ምናምን ኢለ እቲ ትኽክለኛ ነገር ነጊረያና። ኣጆኺ ኢላ፣ ብጣዕሚ ደኺሙኒ ነይሩ። እግረይ ኢለስ ዳርጋ ምኻድ ኣብዩኒ ነይሩና። ኣጆኺ ኢላ ገዝኣ ወሲዳትኒ። ኣነ ምስ ቤተሰብ ሽዑ ተጣፊአ ነይረ። ልዕሊ 4-5 ወርሒ ገዛ እየ ተቐሚጠ ማለት እዩ። እና በቃ ኣነ ብጣዕሚ በኸይቲ ትፈልጠኒ ኢኻ። ብጣዕሚ እዩ ብዙሕ ነገር ይኸፍአኒ ነይሩ። እሞ ቆልዓ ሒዝካ እሞ ኣብ ዘይትፈልጦ ዓዲ ጠፊእኻ እንደገና። ስልከይ ነበረይ፣ ናይ ኣቦይ ኩነታት የተሓሳስበኒ። ኣደይ ኣዲስ ኣበባ እያ ነይራ። እንታይ ይብልዋ ንሰምዖ ነገር መደንገፂ እዩ ነይሩ። ተጋሩ ኣዲስ ኣበባ ተኣሲሮም ምናምን ዝበሃል ነገር ሬድዮ ነይራትና ኣብ ገጠር። ሬድዮ ና፣ ኦኬ፣ ና ስልክ ሬድዮ መሲል። ኣይ ና ሬድዮ ምሸት ምሸት ንሰምዕ ኢና ነርና። ከምኡ ነይሩ መብዛሕትና። ክንድዚ ተኣሲሮም ክንድዚ ክበሃል ከሎ ኣዴኻ ከመይ ገይሮማ ይኾኑ ይብል ነይረ። ከቢድ እዩ ለለበይንኻ ኮንካ። ብጣዕሚ እዩ ዘፍርሕና። እንደገና ቆልዓ ሒዝኻ። ብጣዕሚ ከቢድ እዩ። እና ኣብ ህይወተይ ኣሕሊፈዮ ዝብሎ ከቢድ ግዜ፣ ተፈቲነሉ ዝብሎ ከቢድ ግዜ እሱ እዩ። ኣብ መንጎ ቆልዓ ይሓመካ፣ ሆስፒታል የለ። ሕክምና የለ፣ ከቢድ እዩ ብጣዕሚ። እና ብጣዕሚ ከቢድ ግዜ ግን ወርቃዊ ዝኾነ ግዜ፣ በቃ ኣብ ህይወተይ ብጣዕሚ ዝፈትዋ ግዜ እሳ እያ። ዝናፍቓ ግዜ እሳ እያ። ከይትድገመኒ ዝፈርሓ ግዜ እውን እሳ እያ። ሓለፋ ከይድክ ረኺብክያ ትፈልጢ ዶ ብድሕሪ? እወ፣ ምስ ሓለፋይ ሕዚ ከም ቤተሰብ ኢና ንጠያየቕ። ኣበይ ከባቢ እያ ነይራ? ዕዳጋ ዓርቢ። ዕዳጋ ዓርቢ። ዕዳጋ ዓርቢ ካብቲ ከተማ ውፅእ ኢልካስ ብጣዕሚ ገጠር፣ ቀርኒ ዳዕሮ እዩ ዝበሃል። ገጠራት ኢኻ። ሰሚዕካዮ ትፈልጥ? ኣይፈልጥን። መጀመርያ ግዜ። ቀርኒ ዳዕሮ? ቀርኒ ዳዕሮ። ቀርኒ ዳዕሮ። ብጣዕሚ ርሑቕ እዩ። ዋላ እዞም ገጠር ዘለዉ ቤተሰበይስ ዋየ ገጠር ኢኺ ነይርኪ እዮም ዝብሉኒ። ኣብዚ ስሙ ሆቴሎማ ከባድ እያ። እና ብጣዕሚ ከቢድ ግዜ እዩ ነይሩ። ብጣዕሚ ከቢድ ገጠር እዩ ነይሩ። ምንም ነገር ኣይነበረን። ኣብ ህይወተይ ከሕልፎም ኢለ ዘይሓስቦም። ሕዚ ንሓለፋ ይሕግዛ ነይራ። ማይ ብሓደ ወሪድና ሩባ ንቐድሕ ነርና። ዕንጨይቲ ምልቃም ያው ኣሸይቱ መብራህቲ የነበረ ዝላው ከምኡ ኢሉ። እወ፣ ምንም ገጠር እንዲሁ መብራህቲ ኣይነበረ። ኦቤስ ብጣዕሚ እና ግን ከመዶ ኮይና ተንከባኺባትኒ። ሳላኣ ወፅዮ። ከይደ ይጥይቃ እወ። ምስ ሓለፋይ ሕዚ ከም ቤተሰብ ኢና ኮይና። ሰለስተ ደቃ ተጋዲሎም ነይሮም። ኣነ እንኳን ኣይፈልጦምን። ኣጋጣሚ ኩሎም ብሰላም ተመሊሶም ኢላ። ደስ ይብል። ንደዋወል ኢና። ብጣዕሚ ደስ በሃሊ። ካብ ከተማ ኣዲስ ኣበባ መፅየ ናብ ገጠራት ትግራይ ወፅየ ከምዚ ዓይነት ኣጋጣሚ ከጋጥመኒ ኢልካ ሓሲብካ ትፈልጥ ዶ? ብጭራሽ ኣይሓስቦን ነይረ። ኣነ ኩናት ብስሩ ክርኢ ኢለ ሓሲበ ኣይፈልጥን ነይረ። ኩናት ርእየዮ እየ ዋላ ይጋደል እምበር ህዝብና ሕዚ እቲ ዝዝረብ ግፍዕታት ሮም ኣብ ከተማ ነርካ እወ ንእሽተይ ይሕሽ ይመስለኒ። ግፍዒ ግፍዒ እንድዩ ግን ይሕሹ ካብ ገጠራ። ኩሉ ዓይነት ነገር ርእየዮ እየ። ንግሆ ክትለዓል ወይ ቀትሪ ክትኸድ ከለኻ ኣብ መንገዲ ሰብ ተረሽኑ ትርኢ ኢኻ። ኣብ ገጠር ዝሞተ ሰብ ክትረክብ ትኽእል ኢኻ። እዞም ገዛ ገዛ ዝመፁ ፀላእቲ ገጢሞምኒ ይፈልጡ እዮም። ኣኾነ እንዶ ገጠር ከይደ በቃ እዚ ኩሉ ነገር ጭራሽ ሓሲበዮ ኣይፈልጥን። ኣቦይ ኣደይ ተጋደልቲ እዮም እና ኩሉ ግዜ ዝብሉና ንስኹም ፅቡቕ ክትነብሩ እኮ እዩ ንሕና ተጋዲልና፣ ደቅና ደቂ ደቅና ፅቡቕ ህይወት ክተሕልፉ እዮም ዝብሉ ነይሮም እና ናዮም ህይወት ክደግሞ እየ ኢለ ሓሲበ ኣይፈልጥን ነይረ። ጭራሽ ኣብ ገጠራት ትግራይ ከምዚ ዓይነት ፈተናታት ብስሩ ሓሲበዮ ኣይፈልጥን። እኖ ምዃን ከመይ እዩ ስምዒቱ? ብፍላይ ለለ መንእሰይ ኮንካ ብቁልዕነትካ ከመይ እዩ? እስኪ ብደንቢ ጌርኪ ግለፅለይ። ናይ እንደገና ቀረባ ግዜ መፂኺ ለለ ኣብ ገጠር ምስ ንእሽተይ ቆልዓ ምዃንኺ ከመይ እዩ እስኪ ስምዒቱ? እኖ ምዃን ውህብቶ እዩ ናይ እግዚኣብሔር፣ ዝተዓደለ እዩ ዝረኽቦ ኢለ እየ ዝኣምን። ብጣዕሚ ብንእስነይ ዕድመ እየ ወሊደ። ክልተ ቆልዑ እዮም። ክንደይ ነይሩ ዕድሜኺ ኮነ? እና ጋቢ ክወልዳ 22 እዛ መጀመርያ ማለት ያው እንትን እዩ ገና እዩ ዝበሃል። 22 ማለት ንእሽተይ እኮ እዩ። 22 ጌርካ ዶ ሮማይ? ገይረ እየ፣ ገይረ እየ። ሓደ ገይረ። ገና እዩ። ብፍላይ ሕዚ መሓዙተይ ክሪኦም ከለኹ ምናምን ክሳብ ሕዚ ገና ቦይፍሬንድ ኤክስ ምናምን ወግዕታት እዮም እኒኦም። ባዕለይ ቤተሰብ መስሪተ ክርኢ ከለኹ ብጣዕሚ ኢኻ ሕጉስ ትኾን፣ ደስ ይብለኒ እዩ። ከምቲ ዝበልኩኻ ኣብ ገጠር ከለኹ ግን መጀመርያ ቆልዓኺ ድያ ገጠር ከይድኪ ወሊድክያ? ካልኣይቲ። ካልኣይቲ። እወ፣ እዛ መጀመርያ እውን ሒዘያ እንደ ነይረ። ኦኬ፣ ክልቲአን ሒዝኺ ገጠር ሒዝኺ። ከቢድ እዩ ነይሩ። ኣብቲ ሽዑ ግዜ መኻን ተዝኸውን ነይረ ኢለ ተመንየ ይፈልጥ እየ። ምክንያቱም ይሓሙኻ እዮም። ኣብ ዘይትፈልጦ ቦታ እንዳ ሰብ ኢኻ እኒኤኻ። ካብኡ ክሳቀዩ ከለዉ ክሓሙ ከለዉ ሕማቕ ከም ምድላይ እኮ። ሕማቕ ካብ ዘይምድላይ እንታይ ገይሮምኒ ዘይደለዩ መፂኦም ምስ ኣሳቀዮም ኣዲስ ኣበባ ተዝህሉ ነይራ ምናምን ኢለ ይኣምን ነይረ። ሕዚ እንኳን ከምኡ ኣይሓስብን። እቲ ፀገም እዩ ከምኡ የሕስበካ። የጠንክረካ እቲ ግዜ ባዕሉ ብጣዕሚ የጠንክረካ። እና እኖነት ደስ ዝብል እዩ። ሕዚ ኣዲስ ኣበባ እዮም እኒአው እና ሕዚ እንታይ ትምህርቲ ደረጃ በፅሐን? ገና እዮም፣ ብጣዕሚ ቆልዑት እዮም። እዛ ንእሽተይ ዝበልኩካ ጓል 2 ወርሒ ኮይና ሒዘያ ዝመፃኹ ሕዚ ና ኣርባዕተን ገለን ገይራ ኣላ። KG 1 ኣትያ ኣላ። ኣዲስ ኣበባ እያ እኒኣ። ገብርኤላ ትበሃል እዛ ናይ መጀመርያ ጓለይ፣ እሳ እውን ኣዲስ ኣበባ እያ እኒኣ። ሕዚ ሓደ ሓደ ግዜ ምስኦም ዘይምዃነይ ብስራሕ ምክንያት እዚ ጋዜጠኝነት ሞያ ብጣዕሚ እየ ዝፈትዎ ሮማይ፣ ብጣዕሚ። ኣነ ብጣዕሚ እየ ዝፈልጥ። ኣነ በተለይ ናይ ብጣዕሚ ካብ ዘድንቖም ጋዜጠኛታት ሓደ እያ። ካሜራማን ኮይነ እየ ዝፈልጣ እና ብዙሕ ኢና ኣሕሊፍና ምሳኻ ብፍላይ እና እዚ ሞያ ብጣዕሚ ስለ ዝፈትዎ ካብኡ ኣብ ኣዲስ ኣበባ ከይደ ኣብ ካልኦት ሚድያታት ኮይነ ናዮም ፕሮፓጋንዳ ሰራሒት ካብ ዝኸውን እየ ትግራይ መሪፀ ዓቕመይ ከዕቢ ሞያይ ከዕቢ ኢላ ኣብ ትግራይ እየ እኒአኹና። ይናፍቁኒ እዮም ብጣዕሚ። ካብኡ ነዚ ሞያ ዝኸፍሎ ዘለኹ ዋጋ እዩ ኢለ ይኣምንና ሓደ ሓደ ግዜ ምስ ደቀይ ዘይምዃነይ ከምዚ ዝበደልክዎም ምናምን ዓይነት ነገር መሲሉ ይስምዓኒ። ካብኡ ንባዕለይ ከጠንክሮ ከለኹ ድማ ጎበዝ ጋዜጠኛ ኮይነ ብሞያይ ዓብየ ደቀይ ዝኮርዑለይ ዓይነት ኣዶ ክኸውን ይብል እና ኣዶነት ከቢድ እዩ ብጣዕሚ። ሓደ ሓደ ግዜ ኣነ ግን ብትክክል ኣዶ ድየ ይብል፣ ንምንታይ ኣብኡ ዘይምኾንኩ ምናምን ይብል እና ካብኡ ይድውሉለይ ደቀይ ኣብ ዩቲዩብ ወይ ኣብ ቲቪ ሪኦም ማሚያ ርኢናኪ እኮ ምናምን ክብሉኒ ከለዉ ደስ ይብል። ዋላ እንታይ ኢኹም ክትኾኑ ትደልዩ ክትብሎም ከለኻ ከም ማሚ ጋዜጠኛ እዮም ዝብሉና። ከመይ ስምዒቱ? እና ደስ ይብለኒ ንዕኦም ክርኢ ከለኹ። ያው እግዚኣብሄር ተፈቒዱ ድማ ኣብ ቀረባ ግዜ ወይ ደቀይ ክመፁ እዮም ወይ ኣነ ክኸደ ብሓደ ንኾን ማለት እዩ። ብጣዕሚ ደስ ይብል። ግን ኣቦኺ ጀነራል እዩ ገለ ይበሃል፣ ከመይ ሓቂ ድዩ? ጀነራል ማናጀር ድዩ? ኣነ ብቐረባ ይፈልጦ እየ ዳሕና ግን ግልፂ እስኪ ግበሪ። እወ ኣቦይ ተጋዳላይ እዩ። መጀመርያ እውን ኢለካ ነይረ። ብርጋዴር ጀነራል ወልደጊዮርጊስ ተኽላይ፣ ብዙሓት ሸሪፎ ሸሪፎ ይብልዎ። እወ ኣቦይ እዩ። በኹሪ ጓሉ እየ። ናይ ሊሎ። እና ዝሓተትካኒ ሕቶ ትኽክል እዩ። እወ ጓሉ እየ። ብዙሕ ሰባት እውን ይሓቱኒ እዮም ኣብ መንገዲ ከምዚ ይበሃል፣ ካሊእ ሽም እውን ይፅውዑለይ ምናምን እና ብዙሕ ግዜ ኣነ ናይል ሃመይ ኣነ ጓል ጀነራል ምዃንካስ ሃመይ ስምዒቱ፣ ተጠቒመ ኢልክ ዶ ትሓስብ ወይ ተጎዲአ? ያው እና ኣነ ሃመይ ድዩ ብዙሕ ሰብስ ኣነ ብቐረባ ይፈልጠኪ እየ፣ ብዙሕ ሰብ ግን ብካሊእ ሰብ ዝርድኦ ሃመይ እስኪ ግልፂ ግበርለይ። ተጠቒመ ኢልክ ዶ ትሓስብ? ጓል ጀነራል ምዃን ስምዒቱ ተኩሲ ተኩሲ ይብል። እቲ ድፍረት ይወፅእ ዝሆን ዶ? ኣቦይ ሮማይ ያው እስኻ እንኳን ብቐረባ ትፈልጠኒ ኢኻ። ከምዚ ኣቦይ ሸሪፎ ብምዃኑ ብጣዕሚ እየ ሕጉስቲ። ሸሪፎ ማለት ንባዕሉ ዘይነብር ናብ ማነ እዩ ዝነግረካ፣ ንባዕሉ ድሕሪ ነዊሕ ግዜ ጫማ ዝቕይር፣ ድሕሪ ብዙሕ ግዜ ጃኬት ዝቕይር ኣቦ፣ ንደቁ ግን ብደንቢ ገይሩ ኣንደላቂቑ ዘዕቢ ኣቦ እዩ እኒአኒ። ቤተሰቡ ዘኽብር በቃ ደቁ ክሳብ ሕዚ ኣነ ሕዚ ኣበይ ቆልዑ እኒኦኒ ምናምን ሮምሃየ ብፍላይ እስኻ ብቐረባ ኢኻ ትፈልጠኒ። ኣብ ስልከይ ክንደይ ግዜ እዩ ዝድውል። በቃ ብጣዕሚ እዩ ንደቁ ቀረባ። ኣቦይስ ኣቦይ ብቻ ዘይኮነስ ዓርከይ እዩ እና ጓሉ ብምዃነይ ብጣዕሚ እዩ ደስ ዝብለኒ። ከም ዕድለኛ ለ ይርኢ፣ ከም ኣቦ ርእዮ ማለት እዩ። ጀግና ኣቦ። ካብኡ ግን ከምቲ ዝበልካዮ እንታይ ዓይነት እንትን እኒአዎ ዝብል ከቢድ እዩ ብጣዕሚ። ሰብ ዝሓስበካ እንታይ እዩ ኣብ ናይ ሰብ ርእሲ እኒኦ ኣይፈልጥና። ገና መጀመርያ ክሓስበኒ ከሎ ኣብ ናይል ቦርሳ ኣሽሓት ቅርሺ ዘሎ ሽጉጥ ዘለዋ ምናምን ብዓጃቢ ትኸይድ ድላያ ክትገብር ትኽእል ምናምን በቃ ዝኾነ ሕማቕ ኢሜጅ እኒኦ ደቂ በዓል ስልጣን ወይ ጀነራል ምናምን ክበሃል። እሱ ጌጋ እዩ ኣብ ናይ ባዕለይ ክሪኦ ከለኹ ማለት እዩ። ኣነ እንደውም ሮማይ ዝተጎዳእኽዎ ይበዝሕ ዶ ክብለካ፣ ብትኽክል ኣብ ዝሰራሕኩሎም ቦታታት እንዳተጎዳእኹ መሰለይ ክሓትት ዘይገብረኒ ኣነ ጓል ሸሪፎ ብምዃነይ እየ። ክጋፈጦምስ ኣይኽእልን። ኣነ እኮ እየ ተበዲለ፣ ኣነ እኮ እየ ተጎዲአ ኣብ ስራሕ ቦታ። ከይትጋፈጦም ወይ እዚ ንምንታይ ተልካ እንደ ጓል እኸለ ስለ ዝኾንክ ድዩ? ጓል እንትን ስለ ዝኾንክ ድዩ እዮም መሰል ዋላ ጠይቕክለስ። መሰለይስ ብዙሕ ግዜ ብፍላይ ወይ ኣብ ስራሕ ቦታ ክትብደል ምናምን ከለኻስ ኣነ እየ ዝወፅእ ወይ ድማ ካብቲ ኢንቫይሮንመንት ኦኬ ከምዚ ድዮም ዝብሉኒ ኢለ ብዙሕ ግዜስ ንባዕለይ ይብድል እየ። ምክንያቱም ዝኾነ ነገር ተሓቲትካ ጓል እኸለ እኮ ስለ ዝኾነት እዩ። እዚ ድፍረት ዘምፅያቶ ለላ ከምዚ ኢላትን ለላ ከምዚ ስለ ዝኾነት እያ ልብል። ብፍላይ ኣነ ናይ ሰነፍ ሰባት በትሪ ኮይነ እየ። ኣብ ስራሕ ቦታስ ንምንታይ እዚ ተይለስ ዘይሰርሕዎ ክኾን ይኽእል እዩ ወይ ናይ ባዕሎም ሕማቅ ክኾን እዩ እሞ ጓል እከለ ስለ ዝኾንክ ክንፈርሐኪ ድዩ ምናምን ዝብሉካ ነገራት እኒኦ። ትፈልጥ ኢኻ እስኻ እውን ሮምሃይ እና። ኣነ ጠንካራ ሰራሕተኛ ምዃንኪ ብጣዕሚ እየ ዝኣምን። በዚ ኣጋጣሚ እዚ ናይል ማለት በቃ ንስርሓ ትሞት ጋዜጠኛ ክብላ ይቐለኒ። እና ግን ከምቲ ዝበልካዮ ሮምሃይ ብጣዕሚ ከቢድ እዩ። ኣብ ሓደ ቦታ ስራሕ ክትኣቱ ከለኻስ ትሰርሖ ስራሕ ሰብ ኣይሪኦን። እስኺ እኮ ጓል እኸለ ስለ ዝኾንኪ እዩ ኣቲኺ እዩ ዝብለካ። እሞ ብጣዕሚ ትሑት ደሞዝ ክትክፈል ትኽእል ኢኻ እኮ። ትሑት ደሞዝ እናተኸፈልካ እንዳለፋዕኻ ምናምን ከምኡ ዝሓስቡ ሰባት እኒአው። ካሊእ ብፍሬንድስ ምናምን ክትሪኦ ከለኻ ብሓባር ኮፍ ኢልካ እንዳበላዕኻ ምናምን እስኻ ብቻ ክትከፍል ኤክስፔክት ዝገብር እኒኦ። ሼር ፌር የለ። ሕዚ ምስ መሓዝተይ ኣነ ምዝንይናይ ምናምን ብጣዕሚ እየ ዝፈቱ እና ኣብ ኣይኪው ካፌ እኒኦ ሕዚ ኣብ ከተማና መቐለና ኣብኡ ክርእየካ ከሎ እወ እስኻትኩማ ተዝናነዩ። ማዕረ እኮ እዩ ምሳይ ኣትዩስ ካፌ ማኪያቶ ምናምን ተጠቂሙ እዩ እኮ እና ዝኾነ ዘይኣግባብ ዝኾነ ኢሜጅ ዝህበካ ሰብ እኒኦ። ብፍላይ ኣብ ስራሕ ግን ሮማይ ኣነ ብጣዕሚ እየ ተጎዳኢት። መሰለይ ብዙሕ ግዜ ተጣኢሱ እዩ እና ገዛ እውን ከይደ ናቦይ ክነግሮ ከለኹ ከምዚ ገጢሙኒ ክብል ከለኹ ኣቦይ ንብዙሕ ሰባት መሰል ተቃሊሱ እዩ። ያው ተጋዳላይ ማለት ንሰብ መሰል ዝቃለስ እዩ። ኣባይ ክኸውን ከሎ ግን በቃ ሕደግዮ ሕደግዮ ኣይደሊ በቃ ብዙሕ እንትን ኣይትበሊ ምናምን ይብለኒ እዩ እና ትጉዳእሉ ነገር እኒኦ ብጣዕሚ። ሕልመይ ስኢነ እየ ግን ያው ናይ ፅቡቅ እኒኢኺ ግን። ያው ይምክር ኣለኹ ዝብል። ደስ ይብል። ሕዚ ናይል ካብዚ ኩሉ ነገር ንምርሓቅ ይመስለኒ ናይል ሚድያ ኢልክ ንባዕልክ ከፊትክ እኒኢኺ። እወ ናብ ባዕልኻ ዝመስሎ የለን። ከመይ እስኪ ኣብ እንታይ ደረጃ በፂሕኪ እስኪ? ኣነ እኳ የርእየኪ ኣለኹ እንድየ ብዙሕ ግዜ ነጊረኪ እውን እየ። እወ ሮምሃይ ብጣዕሚ ካብ ዘበረታትዑኒ ገና መጀመርያ ሮምሃይ ከም ዝበሎ ካብ መጀመርያ ብሓደ ኢና ምሳኻ ንሰርሕ ነይርና እና ብዙሕ ተበረታትዐኒ ኢኻ ናብ ባዕለይ ዝኾነ ነገር ክጅምር ማለት እዩ። ብዙሕ ግዜ እየ ተናጊረ። መጠረሽቶ ግን ምዃኑ ብጣዕሚ ደስ ዝብለኒ ኣነ። እና ናይል ሚድያ ሕልመይ እውን ነይሩ። በቃ ኩሉ ግዜ ይብለካ እየ ሮምሃይ ቲቪ ስቴሽን ክበፅሕ ስቴሽን ክህልወኒ እዩ ይብል ነይረ እና እሱ ኣብ ናይ ሰብ ተቆፂርካ ሕልምኻ ጋህዲ ኣይትገብሮን ኢኻ። ኤዲቶርያል ዝበሃል ብዙሕ ብዙሕ ነገር እኒኦ። እዚ ነገራት እሱ ግን ትመሃረሉ ኢኻ። ትመሃረሉ ኢኻ፣ ትዓብየሉ ኢኻ ብጣዕሚ ማለት እዩ። እና ናይ በዓለይ ሽሙ ባዕሉስ ደስ ይብል ናይ በዓለይ። ሓላፊ። እና መጀመርያ ብዩቲዩብ እስቲ ክሙክራ ምናምን ኢለስ መጀመርያ ብድፍረት ሓንቲ ቪድዮ ሰሪሐ። ካብስ ዝና ሰብ ተቐባልነት ለ ዳሕና ምዃን ጀሚሩ። ካልኣይቲ ቪድዮ ሳልሰይቲ እንዳበልኩ ሕዚ ብጣዕሚ ፈተዮ እና ብስነ ስርዓት ግዜ ሂበ እየ ዝሰርሖ ዘለኹ። ብሓፂር ግዜ እንደገና ብጣዕሚ ልኸደሎ ቻናል እዩ ኒክ ፈጣን ቻናል ኒክ። እግዚኣብሄር እስቲ ይፈልጥ ግን ይሰርሐሉ ኣለኹ። ንቐፃሊ ከዕብዮ እየ ዝደሊ። ብዚ ኣጋጣሚ እዚ ሮማየ ከማኻ ብጣዕሚ ብዙሕ ሰባት ንሓግዝኪ እንዳበሉ እዮም እዚ ዩቲዩብ እንትን ከፊተዮ። ኣብ ትግራይ ካብ ዘለውና ቴሌቪዥን ጣብያታት ኣብ ናይ ሓዲኦም ናይ ኣየር ሰዓት እውን ክሕዝ ይሙክር ኣለኹ እየ። ያው ዝና ሕልመይ ቲቪ ስቴሽን ከም ዘሎ ኮይኑ ንምምፃእ ማለት እዩ። ፕሮሰስ እንድዩ። እወ እሱ ይሓስ ከም ፈጣሪ ማለት እዩ። ሕዚ ግን ብዙሓት ይሕግዙን ኣለዉ ኣዕርኽተይ። ብዙሕ ነገር ይጎለካ እዩ። እግዚኣብሄር ይመስገን እግዚኣብሄር ብጣዕሚ ሓጊዙኒ እዩ። ኣዕርኽተይ ሓጊዞምኒ እዮም። ከማኻ ዝመሰለ ሞራል ባዕሉስ መን ይረኽቦ ካሊእ ሰብ ዘይረኽቦ እዩ እና ፅቡቅ ኣሎ ናይል ሚድያ። እንደውም እስኻ እውን ካልኦት ኣዕርኽተይ እውን ከምዚ ሓፂር ግዜ ምዃኑስ ክርስዑ ኢኹም ትገብሩኒ። ፅቡቅ ከም ዘለኹ ክትነግሩኒ ከለኹም ሞራል እኮ እኒኺ። ኣይ ሞራል እዩ ያው ብዙሕ ሞራል ይኾነ። ሞራል እዩ። ኣዕርኽተይ ብጣዕሚ ይሕግዙና ኣለዉ። ሽሞም እንኳን ኣብዚ ምፅዋዕ እንትን ኣይብለይ ግን በቃ ብጣዕሚ ፅቡቅ ኣሎ ናይ ኣብ ፅቡቅ ኣሎ። ፅቡቅ ኣሎ። ዓብዪ ቲቪ ስቴሽን ኮይኑ ክበፅሖን ሕልመይ እዩ ኣነ እውን። እወ፣ ናኩላት ብሓደ ኢና። ኣክስዮን ንሸጥ ኢና ሽዑ። ፅቡቅ። ኣየር ሰዓት ክወስድ እየ። ዋላ ብሓደ ንሰርሕ። ሕዚ ናይል ሚድያ ክኸፍት እየ ገለ ኢኺ። ናብ መጨረሻ ሕልምኺ እስኪ። ሚድያ ምስ ኸፈትኺ፣ እንታይ ኢና ክንፅበ ድሕሪኡ? ብሚድያ ድዩ ወይስ? ኦኬ፣ ብኻሊእ ዋላ። ብሚድያ ነዊሕ ጉዕዞ እዩ። ሕልመይ እየ ዝነግረካ። ክሳኻዕ ዘይክሳኻዕ ይኽእል እዩ። ግን ዝሞያ ስለ ዝፈትዎ ዋጋ ከፊለ ክሰርሐሉ እዩ። ክሰርሐሉ እየ። እግዚኣብሔር ድማ እንታይ ከም ዝህበካ ኣነ ሮማይ ብንትን ይኣምን እየ፣ ብተኣምር ይኣምን እየ። ተኣምር። ሕዚ ካብዚ ወፂእካ እውነት ናማነ ብተኣምር ብጣዕሚ እየ ዝኣምን። ንፅባሕ ከም ሰብ ፕላን ይገብር እንዴ፣ ግን ዝኾነ እግዚኣብሔር ዘዘጋጀወለይ ፅቡቅ ነገር ኣሎ ኢለ እየ ዝኣምንና። ኣብ ሚድያ ድዩ ኣብ ካሊእ ኣይፈልጦን። ኣብ ሚድያ ተዝኾን ደስ ይብለኒ። ኣይ፣ ካብ ሚድያ ማ ትወፀ ይመስለኒ። ተዝኾን ኣነ እውን ደስ ይብለኒ። እና ያው ሕልመይ ኣብ ፅቡቅ ምብፃሕ፣ ደቀይ ምዕባይ። ቆልዑ ትውስኺ ትሓስቢ ዶ? እወ። ኣይ፣ ክልተ ወሊዱስ ክልተ ወሊዱ ክልተ ኢለክ። ምስ እግዚኣብሔር፣ እወ፣ ኩሉ ነገር ፈጣሪ ከም ዝፈቀዶ እንድዩ ዝኸውን። ቆልዓ ከለኹ ክልተ ኣጓላት እየ ዝደሊ ይብል ነይረና። ይገርመካ ሮማይ፣ ሽሞም ናይ ደቀይ ጋብሬላ እና ማያ እዩ። ተምሃሪት ከለኹ ኣነ ክልተ ቆልዑ ክህልወኒ ይደሊ፣ ሽሞም ጋብሬላ እና ማያ እዩ ኢለ ነይረ ዝሓስብ። እንደውም ማያ ኣደይ ሽማ ቀይራታ፣ ዛንታና ኢላታ። ግን በቃ ከምቲ ቀደም በቃ ገና ቆልዓ ኮይና ጋብሬላ እና ማያ ዝበሃሉ ይብል ነይረ፣ ኮይኖም ማለት እዩ። ከመይ ግን በዓል ገዛ? እስኺ ዝደለኽዮ እዩ ዝብለኒ። በቃ ብናይ ምርጫ። ብናይ ምርጫ። ክልተ ጓት ኣወዳት ዝኸልዮም ብናይ ክኸል ነይሮም ማለት እዩ። እና ክልተ ነይረ ዝምነይ፣ ክልተ ነይሩ። እግዚኣብሔር ተፈቂዱ ድማ እግዚኣብሔር ዕድመ ይሃበና እምበር፣ እወ ደስ ይብለኒ። ቆልዓ እኮ ጸጋ እዩ ብጣዕሚ። ገና ንወልድ ኢና። እስኪ ትፈትዮ ደርፊ እስኪ። ናይ መን ደርፊ እዩ ብጭ? ደርፊ ኣነ ኩሉ ይፈቱ እየ። ኩሉ ዓይነት ደርፊ ይፈቱ እየ። ምድራፍ ይፈቱ እየ። ድምፂ እንኳን የብለይ። ንምክር፣ ንምክር። ናይ መን ክደርፈልካ? ናድላይኺ። ውይ ሮማይ፣ ኣነ እኮ ደርፊ እኮ ድምፀይ እንኳን እንትን ኣይኸውንን። ብንትን ለሚድካኒ እኮ ኢኻ። ኣብ ሓደ ክንሰርሕ ክደርፍ። ኩሉ ሻዕ ዳደረፍኺ ግዛዕ እሱ ለሚድካስ ሚድያ ግን ኣይኸውንን። ኣይደሓላ ንምክር፣ ኣነስ ዝምቸየኒ እስኪ ካብ ባዕላ ስምዕለይ። ምርጫ ክህበካ ወይስ? እሺ፣ ኣማርፅ። ኣይ፣ ናይ ብርሃነ ሃይለ። ብርሃነ ሃይለ። ፍቅረይ ኣበይ? ኦኬ። ትፈትዋ ዶ? ብጣዕሚ። እሺ፣ ፍቅረይ ኣበይ ኣላ፣ ክሕግዘኪ እየ እስኪ። ኣነ ካብ ጎበዝ ይኾንኩ ግን ክሕግዘኪ እየ እስኪ። ንደርፋ ነይርና ኢለካ እየ። ኣነ ፍቅረይ ኣበይ ኣላ፣ ኣበይ ኣላ። ፍቅረይ ኣበይ ኣላ፣ ኣበይ ኣላ፣ ስዕም ከብላ፣ ኣበይ ኣላ። ፍቅረይ ኣበይ ኣላ፣ ኣበይ ኣላ። ስዕም ከብላ። ብርሃነ ሃይለ ተሪኡ ክኹርየና እዩ። ኣባላሸዋ። ኣይ፣ ብቻ ብደንብ ከድርፋ እዩ ነይርኒ፣ ግን ይቅርታ። ድምፃ ከምቲ ትሪእዎ ኢኹም። በዓልኹም እስኪ። ይፍረዱ። ይፍረዱ። ኦኬ። በቃ እዛ ደርፊ ትሕለፈኒ። ናይል፣ ኣብ ጋዜጠኛ ህይወትኺ ዘይትርስዕዮ ጋሻኺ እስኪ። ኢንተርቪው ኣብ ቃለ መሕተት ዝገብረሎም ሰባት ፈትየዮም ዝሰራሕክዎም እኒኦም። ሕዚ ብጣዕሚ ቆልዓ ኮይና ልደቱ ኣያሌው፣ ፕሮፌሰር መራራ ጉዲና ንዓየይስ ብጣዕሚ ዓብዪ ኣበይቲ ማለት ረኪበዮምስ ቃለ መሕተት ክገብረሎም እየ ኢለ ሓሲበ ኣይፈልጥን ነይረ። ብስራሕ ምስ ክልቲኦም ተራኪበ እየ፣ ምስ ፕሮፌሰር መራራ እውን ምስ ልደቱ ኣያሌው እውን ምስ ከየንቲ ብጣዕሚ። ሕዚ ብርሃነ ሃይለ ብጣዕሚ እየ ዝፈትዋ፣ ቢሮ ይደርፈልኩም ነይረዎ። እሱ ላይ ብስራሕ ረኪበዮ እየ። ዓበይቲ፣ ኩሎም ዓበይቲ ረኪብዮ። ማለት ኣነስ ኣብ ህይወተይ ክረክቦም እየ ኢለ ዘይሓስብ ሰባት፣ ዓበይቲ ተጋደልቲ ናይ ዓዲ ኢትዮጵያ፣ ዓበይቲ ፖለቲከኛታት ምናምን ረኪበዮም ይፈልጥ እየ። ደስ እዩ ዝብለኒ። ንባዕለይ ከም ናይል ግን ኩሉ ግዜ ክሓስቦ ከለኹ ብጣዕሚ ዘግርመኒ ጋሻ ኮነሬል ቢንያም ተወልደ እዩ። ነርካ እኮ ሮምሃይ፣ ካሜራ ሒዝካ ነርካ፣ ትዝክራ? ብጣዕሚ ብደንቢ። ኣነ ኩሉ ግዜ ዝኾነ ስራሕ ሰሪሐ ክወፅእ ከለኹ መጀመርያ ካሜራ ማናተይ ከመይ ርኢኹሞ እየ ዝብል። ታስታውስ ኢኻ ሮማይ? ብደንቢ ለስታት ብደንቢ። እስኻትኩም ተፈቲኹሞ እርግፀኛ እቲ ስራሕ ሓሪፍ ከም ዝኸውን ማለት እዩ። እና ሽዑ ግን ሮምሃይ ዝገርም በቃ ሓሪፍ ነይሩ ምናምን ነገር ኢልካነና። ና ቢንያም ኣገላልፃ ለ ኩሉ ነገሩ ደስ ቢንያም ብጣዕሚ በቃ ብኾነ ኩሉ ዓይነት ለሎ ለማልእ ሰብ እዩ። ኩሉ ነገር። ኩሉ ነገር። ኣነ ሕዚ ኣዲስ ኣበባ ክኸድ ከለኹ ብጣዕሚ ብዙሕ ሰብ ነይሩ ርእይዋ እዛ ስራሕ እሳና። ኦኬ፣ ናብ 200,000 ከባቢ ወረ? ከምኡታት ዝፀጋጋዕ ከባቢ። ካብኡ ዜናታት ካልኦት ሚድያታት እንዳወሰዱ ዜና ዝሰርሑሎም ነይሮም እና ኣዲስ ኣበባ ክኸድ ከለኹ ብጣዕሚ ዝገርመኒ ቢንያምን ኢንተርቪው ያደረግሽው ልጅ ነሽ ምናምን ይብሉን እና ብጣዕሚ ይገርመኒ ነይሩ። ብዙሕ ነይሩ ሰብ ርእይዎ ምናምን። ካብኡ ብዙሕ ወቀሳታት ለ ኣናጊድና ኢና። ኣይ፣ ስራሕ ትሰርሕ ዘለኻ ወቀሳ እኮ ዘሎ እዩ፣ ከመይ ምቕባል። ቢንያም ርኢኻዮ ኢኻ? እዋ፣ ብጣዕሚ በቃ ነፃ ሰብ እዩ፣ ነፃ ግልፂ ሰብ እዩ። ብጣዕሚ። ኣብ ሓንቲ ቦታ ነፃ ምዃኑ ንምግላፅ ዝተጠቐመላ መንገዲ ኣነ ኩሉ ነገር ይበልዕ እየ ምናምን ኢሉ ተዛሪቡ ነይሩ። ንሳ ብጣዕሚ ኣውቂሳትና ነይራ። ተመን የልዕ፣ ከልቢ የልዕ፣ ኣነ ደንጊፀ እየ። እሺ፣ ኣይቶ፣ ዋ፣ እንታይ እዩ ኣሎ? እንታይ ይፍጠረለይ ኢልካ? በቃ፣ ደስ ኢልኒ ኢንተርቪው ዝገበርኩ ዋላ ኣነ ኢንተርቪው ገይረ እየ እንዲ ዝበሃል ኣሎ። እዋ፣ ቀሪፀ ጌርካ፣ ኢንተርቪው ገይረ። ኤዲት ጌርካዮ። እዋ። እና ኣነ ለ እዚ ነገር እሱ ኣብ ሶሻል ሚድያ መዘራረቢ ኮይኑ ከመይ ግን ርኢኽዮ እስኪ? ኣነ ማለት፣ ደንጊፅኺ ዶ? ወር ከመይ? እስኪ፣ ናይ ስምዒት። ቢንያም ኣነ ኣብ ቤት ማእሰርቲ እየ ዝፈልጦ። ኦኬ። ምንም ነገር ይሙክር እዩ፣ ምንም ነገር ይገብር እዩ እና እዞም ምግብታት ክፅውዖም ከሎ ንእሽተይ ስብር ትብል ኢኻ። ግን በቃ ደስ ኢሉኒ። ከም ኢንተርቪው ኣይነበረን፣ ንዓይ ቃለ መሕተት ኣይነበረን። ከምዚ ምስ ዓርክኻ፣ ምስ ሓውካ ተዋግዖ ነገር ቅልል ኣቢሉ እዩ ኩሉ ነገር እንትን እና 2 ሰዓት ፕሮግራም ኣይመስል። ኣይመስል እዩ ነይርዋ። እና ብቲ ስራሕ እሱ ኣነ ደስ ኢሉኒ እየ ወፂ። ካብኡ ብዙሕ ነገሩ ድማ ወፂኡ ሰብ ክሪኦ ከሎ ደስ ይብለካ። ሓደ ሓደ ሰባት ግን ንዓይ ለዝኮረዩለይ ነይሩ። እንታይ ማለት እዩ እዚ ይበልዕ እየ ምናምን ዝብል፣ እስኹም በሊዕኺ ኢኺ ማለት እዩ ምናምን ዝብሉኻ እኒኦ። ኣንቲ ክርስቲያን እንዲኺ ምናምን ይብሉኻ እና እወ ክርስቲያን እየ፣ ግን እንታይ እሞ ሓሳብ ገሊፁ ኣይ፣ ርድኢት ለ እንድዩ። እወ፣ ንእሽተይ ናይ ሓደ ሓደ ሰብ ርድኢት እንትን ይብል እዩ። ግና ቢንያም መቼም ኣይርስዖን። ሮም ካሊእ ትዝክሮ? እወ፣ ካሊእ ዝዝክሮ ደግሞ ምሳኻ ኮይነ ዝቐረፅክዋ ናይ ኣውደ ዓመት ፕሮግራም እዩ። ተጋዳላይ ሸዊት ቢተው። ኦኬ፣ ሸዊት ቢተው፣ እወ፣ እወ። እሳ ለ ብጣዕሚ ደስ ኢሉኒ፣ መሓዛ እዩ። ኣውደ ዓመት ምስኡ ከሕልፍ ከይደ እየ ሰሪሐያ እና ያው ደስ ኢሉኒ እዩ ነይሩ። እስኻትኩም እውን ደስ ኢሉኩም ፕሮግራም ነይሩ፣ ብደንቢ። ኣነ ለፈተዮ ነይረ። ካብ ኩሉ ንላዕሊ ዜና ምንባብ ብጣዕሚ እየ ዝፈቱ። ኦኬ። ድምፂ ወያነ ኣምሃርኛ ዜና ይንብብ ነይረ። እዚ ግዜ እሱ ለ ደስ ይብለኒ። ፅቡቅ፣ ብጣዕሚ ደስ ይብል። ሕዚ ካብ ትፈትዮ ጋሻ፣ ለይትርስዕዮ ጋሻ እኒኦ። እስኪ ዘይምጠየቕኽዎ ትብልዮ ጋሻ። ጋሻ ምተረፈኒ ዝብሎ ድዩ? ምተረፈ። ወይ ከምኡ ኢለ። ኣይ፣ እኒኦ ካብ ስራሕቲ ሕዚ ብዙሕ ትሰርሕ ዶ? ካብኡ ግን በቃ እዚ ለይምጠየቕኽዎ፣ ዋይ፣ ግዛዕ ትብልዮ ጋሻ። ውይ፣ ሓቂ ዘረባ ክሳብ ሕዚ ኣይገጠመንን። ሓቂ ዘረባ ይሕሽ። እንትን ኣይፈቱን እዩ። እዚ ኣብ መንገዲ እንዳኸድካ ነበርቲ ምዝራብ ምናምን ኣይፈቱን እዩ። ብዙሕ እውን ይገጥመካ እዩ። ዘይተዘጋጀየ ሰብ ዝፀንሐኺ። እወ፣ ዘይተዘጋጀዩ ዝፀንሑኻ፣ ፅቡቅ ገፀ፣ ሓደ ሰብ ፅቡቅ ክዛረበልካ ይኽእል እዩ። እቲ ካልኣይ ድማ በይዛኻ ክትብሎ ከለኻ፣ ሙድኻ ይባላሽ። እወ፣ ተናዲዱ ለፀሪፍካ ዝኸድ እኒኦ። ከምኡ ዓይነት ስራሕ ኣይፈቱን፣ ግን ስርሐይ ኢለ ቃለ መሕተት ካብ ዝገበርኩሎም ግን ብና ኩሎም ሕጉሳት እየ ብጣዕሚ። ደስ ይብል ብጣዕሚ። መጀመርያ ፈርስት ዴትኺ መዓዘ ነይሩ? ክንደይ ዕድሜኺ ነይሩ? ኣየስታውሶን። ኣይ፣ 22 ተመርዐ፣ 22 ወሊደ ድሕር ኢልክኒ፣ ፈርስት ዴትኺ መዓዘ ነይሩ ማለት እዩ? ቀድም ኢልኺ ኢኺ ጀሚርኺ ማለት እዩ። ኣይኮነይ ግን በቃ ዩኒቨርሲቲ ክኣቱ ከለኹ እዩ። ዩኒቨርሲቲ ክኣቱ ከለኹ ማለት? ቅድሚኡ ከምዚ ገዛ ተዓፂውና ምናምን እንትን ንብል ቆልዑ ኢና ነርና። ብ19 ምናምን ዓመተይ ብስትኽክል ኣብ ስልከይ ሰብ ደዊሉ ተቋፂረ ወፂ ዝረኸብ ሽዑ እዩ 19። ከመይ ነይሩ? ውይ ሮሚ፣ ነዊሕ ገይሩ ኣየስታውሰይ ብዙሕ፣ ግን ያው ፅቡቅ ስለ ፅቡቅ እዩ። ኣይ፣ ናብ መጀመርያ ይርሳዕ ኢለ እየ ነይረ፣ ግን ፅቡቅ እሺ። ቆንጆ ነይሩ። ጠቒሙኒ እዩ ትብልዮ ምኽሪ እስኪ? ኣነ ዝኾነ ነገር ክኾን ከለኹ ሰባት የማኽር እየ። ሕዚ ሮምሃይ ብዛዕባይ ዘይትፈልጦ ነገር የብልካ። ኣይ፣ ኣነ ብጣዕሚ እየ ዝፈልጥ። ለዛ ምን ይችገር ኣለኹ። ኣነ ሰብ ዝፈልጦስ እሶም ሃም ዝፈልጥዎ ገይረ ሓስቦ እሞ ሕቶታትስ በቃ ይሸግር ኣለኹ። ብዙሕ ሕቶታት። እወ፣ እንትን በቃ ከማኻ ብዙርያይ ዘለዉ ሰባት ብጣዕሚ ይፈልጡኒ እሞ ብዙሕ ዝጠቕሙኒ ነገራትስ ብዙሕ ግዜ ጠቐምቲ ኮይኖም እዮም ዝሓልፉ ኢለ ይኣምን። ሓንቲ ግዜ ግን ዘይርስዓ ቀረባ ግዜ ወይኒ ትበሃል ሓንቲ ጋዜጠኛ ዓርከይ እኒኣና። ብዛዕባ ስራሕ እንዳዋጋእኽዋስ ዝኾነ ነገር ደቢሩኒ እዩ ነይሩ ቅድሚ ሰለስተ ሰሙን ምናምን። እዚ ምኽሪ እሱስ ኣይርስዖን። እስኺ እኮ ንናይልስ ኣይትፈልጥያን ኢላትኒ። ናይል መን ምዃና ኣይትፈልጥያን ኢኺ። ስራሕትኺ ምናምን ኣይትፈልጥዮምን ኢኺ። ብዙሕ ግዜ ንባዕልኺ ትህብዮ ቫልዩ ብጣዕሚ ብጣዕሚ ትሑት እዩ። ንባዕልኺ ክትፈልጢ እኒአኪ፣ ዓርስኽስ ኣበይ እኒአኹ ኢልክስ ክትርኢ እኒአኪ። እሱ እዩ ብጣዕሚ ዝጎድአኪ ምናምን ኢላትንና እንታይ ማለታ እዩ ኢለ ገዛ ብደንቢ ገይረ ሓሲበዮ እና ኢቭን ናይ ባዕለይ ስራሕ ክጅምር ካብ ዘበረታትዑኒ ሓንቲ እያ። እስቲ ኣብ ካሊእ ቦታ ትልዕፍዮ ንባዕልኻ ኣምፅዮማ፣ እዚ ቅርሺ እዚ ጉልበት ምናምን ክትረኽብዮ ትኽእሊ ኢኺ እና ንባዕልኺ ረኣዮ። እንታይ እየ ዝደሊ፣ እንታይ እየ ዘድልየኒ፣ እንታይ እዩ ጎዲሉኒ፣ እንታይ እዩ ዝኒኤኒ ፅቡቕ ነገር እሞ ከመይ ገይረ እየ ክጥቀመሉ፣ ከመይ ገይረ እየ ከዕብዮ ኢልኪ ሓውሲ ኩራ ምናምን ኮይና እያ ተናጊራትኒ። ባይ ዘ ወይ ዝኮሩ ሰብ ዝጠቕመካ በቃ ብዛዕባ ናይካ ይግደስ እዩ። እወ ብጣዕሚ እንዴ ናይል በቃ ኢላትኒ ኣይትፈልጥያ፣ ምስ ናይልስ ኣፋሊጣትኒ። ብደንቢ። እና ወይኒ እዚ ኣጋጣሚ እዚ የቐኒለይ ናያ እንትን ኣይርስዖን እየ ሓቂ ዘረባ። ካብኡ ካሊእ ኣነ ንሰብ ብጣዕሚ እየ ዝጭነቕ። ሮምሃየ ብጣዕሚ ሕዚ ምንኣስ ሓወይ ኢኻ ዓርከይ ኢኻ፣ ፅባሕ ተሲእኻ ተዓፂኻኒ ወይ ዝኾነ ነገር ተጌርካኒ ብጣዕሚ እዩ ዝጭነቕ። እንታይ እየ ገይረዮ፣ እንታይ እዩ ሮምሃይ ምናምን በቃ ብቴክስት ብምናምን ብስልኪ የጨናንቀካ። ሓደ ናይ ቀረባ ሓላፊየይ ኣነ ብዙሕ ነገር እዚ ንሰባት ትግደስዮ ነገር ብጣዕሚ እዩ ዘናደኒ። እስኺ ብቻ ፅቡቕ ኩኒ፣ ዝኾነ ሕማቕ ነገር ተጋጢሙኪ ችል እንድዕሎ ክትለምዲ እኒአኪ ኣብ ህይወትኪ። ፅቡቕ ባህሪ እኮ። ሓደ ሓደ ግዜ ይጎድኣካ እዩ። ይጎድኣካ እምበር ግን ፅቡቕ ባህሪ እዩ። በቃ ርእስኻስ ሰባት ክቆፃፀርዎ ኢኻ ትፈቕደሎም እና ችዱ በልዮም በቃ ምናምን ኢሉኒ ችዱ ጀሚረ። እዚኣ ፅቡቕ ማለት እዩ። ኣይ ሞር በቃ ንባዕለይ እንትን ምባል ጀሚረ ማለት እዩ እና እዞም ክልተ ምኽርታት እዚኦም ኣይርስዖም። ናይል ትፈትዮ ምግቢ እስኪ? ምግቢ ኣነ ይፈቱ እየ። ያ ትፈልጥ ኢኻ። ንምገብ ኢና ብጣዕሚ። ኮነ ኢለ እንደ ወፅያ። ምግቢ ካብ ምግቢ ክትፎ ይፈቱ እየ ብጣዕሚ። እዞም ቋንጣ ፍርፍር? ዘይትፈትዎ ነገራት እዞም ጥሬታት ምናምን ቋንጣ ፍርፍር ግን ብደንቢ እየ ዝፈቱ። ቋንጣ ፍርፍር በቃ ብጣዕሚ። ፌቨሬት ምግቢ። ክጋብዘካ እየ ምስ ወፃእና። ደስ ይለሊ። እወ ብጣዕሚ እየ ዝፈቱ። እንታይ የዝናንየኪ? ሙዚቃ ምስማዕ ብጣዕሚ እዩ ዘዝናንየኒ። ብጣዕሚ ማለት እዩ። ካብ ምግቢ ምብላዕ? ሙዚቃ እወ ዳርጋ እንዳበላዕኹ ሙዚቃ ምስማዕ። ክልቲኡ ይኸዱ ድዮም ሓደ? ሙዚቃ የዝናንየኒ እዩ። ደርፊ ምስማዕ ብጣዕሚ ብፍላይ እዞም ስሎው ናይ ቀደም ናይ ኣምሓርኛ ደርፊ ብጣዕሚ እየ ዝፈቱ። ኣቤላ ኣቤላ። ናይ ኣምሓርኛ ንንዋይ ማህሙድ ኣሕመድ ብጣዕሚ ደስ እዩ ዝብለኒ። ካብ ትግርኛ ኸ? ንግስቲ ሓየሎም ብጣዕሚ እየ ዝፈትዋ። ኣስፋው ጀብጀብ ብጣዕሚ እየ ዝፈትዎም ማለት እዩ። ግን ለስላሳ ሙዚቃ እየ ዝፈቱ። ትግርኛ ተሰሚዐ ብዙሕ ግዜ ናይ ንግስቲ ሓየሎም ናይ ኣስፋው ኣታኽልቲ ናይ ቀደም ደርፍታት ብጣዕሚ እዮም ደስ ዝብሉኒ። ውቅያኖስ ጉዑሽ ዝተሳተፈሉ ምንም ዓይነት ስራሕ እውን ይሰምዕ። ኩሉ ይሰምዕ። ኩሉ ይሰምዕ። ብጣዕሚ እየ ዝፈትዎ ግጥምታቱ። ሙዚቃ የዝናንየኒ እዩ። ካሊእ ምስ ኣዕርኽተይ ምሳኻትኩም ኮፍ ኢለ ምውጋዕ ምጭዋት ብጣዕሚ እዩ ደስ ዝብለኒ። ምስ ደቀይ ምውጋዕ ብጣዕሚ እዩ ዘዝናንየኒ። ብጣዕሚ ቀልደኛታት እየን። እሱ እንደ ዓብየን ጋዜጠኛ ክኾና ሃመይ? ትብለኒ እያ ሕዚ እዛ ዓባይ 6 ዓመት። ሃመይ ደስ ትቕበል እያ ደስ ይብለክ ዶ? ጋዜጠኛ ሕልሞም ክኾኑ እየ ዝደሊ። ኣነ እዚ ሞያ ጋዜጠኛ ክኾን ትደሊ? ደስ ይብለኒ ተዝኾኑ። ሕዚ ከምዚ ኮኑ ከምዚ ብሓደ ሆስት ንገብር። ኣሸይቱ ኣነ ገስት ይኾን። ምስ ደቂ ኮፍ ቢልና ማእኸል ተዝኾኑ ደስ ይብለኒ። ካሊእ ሮምሃይ ኣነ ስርሐይ ከም ስራሕ ኣይርእዮን። ጋዜጠኝነት ከም ስራሕ ኣይርእዮን። የዝናንየኒ እዩ። እዚ ጋሻ ንምእላሽ ዘሕልፎ ግዜ የዝናንየኒ እዩ። ብደንብ እስኪ ጋሻ ሃመይ ኣብ ጋሻ ለለኪ ኣነ ብጣዕሚ እዩ ዝገርመኒ። ኣብ ጋሻ ለለኪ ጋሻ ሞፂ ተባሂሉ ዝኾነ ሞፂ ናይ ለግናትን እያ። ሃመይ እዚ ካበይ ሞፂ ዝፍጥነት? ድሌት ኢንትረስት እዩ ዝውስኖ እና ኣነን ሮምሃይን ኣብ ቲቢኤስ ነርና ብሓደ ንሰርሕ ማለት እዩ እና ሮምሃይ ባዕሉ ዝኾነ ነገር ተሃልዩ ሪኮመንድ ንዓይ ነርካ ትገብረኒ። ናይ ለይዚ እኮ መፂኡ ኣሎ ዝኾነ ነገር ትብለኒ ነርካና ድሌት እዩ ኢለ እየ ዝኣምን። ካብኡ ዜና ምስራሕ ብጣዕሚ እየ ዝፈቱ። ክሰርሕ ከለኹስ ከም ስራሕ ኣይሓስቦይ፣ ደስ እንዳበለኒ ስለ ዝሰርሕ ያው መዝናኛ መዘናግዒ እዩ ማለት እዩ። ጋሻ ምእላሽ ምሳኻትኩም ዘሕልፎ ግዜ ኣብ ስራሕ ምናምን ኣነ በቃ ምጭንናቕ ኣነ ደስ እዩ ዝብለኒ። ሃመይ ጋሻ ትጥይቆዮም እንተለኻ ሃመይ ስምዒቱ? መጀመርያ ኣከባቢ ብጣዕሚ ይፈርሕ ነይረ። ዋይ ኣነ ደ ክሓቶም ምናምን ምናምን ይብል ነይረ። ብፍላይ ቅድሚ ሕዚ ኣብ ዝነበርኩሉ መስሪያ ቤት ግን ብዙሕ ነፃነት እዩ ነይርዎ እና ፍትሒ ክትብል እዮም ዝገብሩካ። ካብኡ ኣቐዲመ ምስ ኣጋይሽ ትራኸብ እንተለኻ ሎማዓንቲ ሮምሃይ ጋሻይ ተኮይንካ ሎማዓንቲ ኣይኮነ እዩ ዝረኽበካ። ሓደ ክልተ ሰለስተ ግዜ ምሳኻ ሻሂ ክሰቲ እኒአኒ ብደንቢ ንምፍላጥ ማለት እዩ። ካብኡ እንዳለመድክዎም ንእሽተይ ብዙሕ ኣነ ኣይሰራሕኩን፣ 2 ዓመት ናብ 3 ዓመት ከባቢ ይገብር ኣለኹ ብዚ ስራሕ እዚ ማለት እዩ። ናብ ኣርባዕተ ድዩ ሰለስተ ግን ብዙሕ ዓመት ዝፀንሐ ኢኻ ትመስሊ። ትብለን ንስኻ ኩሉ ግዜ። ግን ስለ ዝፈትዎ ኣነ እውን ከምዚ ብዙሕ ገይረ እየ ዝሓስቦ። ኣነ ለብስሩ ኣነ ስኸ ብዙሕ ዓመት ብሓደ ዝሰራሕላ ኮይኑ እየ ዝሓስቦ። ዓመት ኢና ወደ ሰራሕና ብሓደ። ዓመት ኢና ሰሪሕና፣ ግን ደስ እዩ ዝብል እኮ። ሓደ ሓደ ግዜ እኒኦ ነዊሕ ኮይኑ መሰልቸዊ ግዜ። ናይና ሕዚ ምሳኻ ዝነበረኒ ግዜ ሓፂር ኮይና ሓሪፍቲ ስለ ዝነበረት ብጣዕሚ ነዊሕ ገይርና ንሓስባ። ካብኡ ሓሊፍና እስካብ ሕዚ በፂሕና ኣሎ ኢና። እወ ክሳብ ሕዚ በፂሕና እኒና ሮማ። ብጣዕሚ ደስ ይብል። ገና ድሕሪ ሕዚ ድማ ብሓደ ዋ ገና ብዙሕ ፕሮግራማት ክህልዩና። እና ጋሻኻ ከመይ ናይ ሎማዓንቲ ፈቲኻያ ዶ? ናይል ብጣዕሚ ብጣዕሚ። ባይዘወይ ኣነ ብደገ ኮይነ ኢንተርቪው ክገብረኪ ኢለያ ነይረ። ኣይኮነ ትኣትኒካ ኢላ እትያትኒ እኒኣ። ከመይ ርኢኽኒ? ብጣዕሚ ጎበዝ። በቃ ደጊም ጋዜጠኛ ንመጀመርያ ግዜ ጋዜጠኛ መክሊትካ ረኺብካዮ እኒኣ። ኣጋጣሚ እኮ ኩሉ ነገር ዝፍለጥ ብደገ ነይሩ ኢሉኒ፣ ግን ከምዚ ማለት በቃ ንመጀመርያ ግዜ ድሌት ኣትየ ኢንተርቪው ክገብር። ድሕሪ ሕዚ ትቕፅል ኢኻ ማለት እዩ እንዳኣተኻ። ክሪኦ እሞ ዝብል እንድሕር ፈትየ ናይል እንታይ እንዲዮ። ሮምሃይ ብዚ ኣጋጣሚ እዚ ኣነ ለ ኢንተርቪው ክግበር ከለኹ ናብ መጀመርያ ኢኻ እስኻና ቅድሚ ማለት ንቃለ መሕተት እውን ይበቅዐ ኢለ ኣይኣምንን፣ ግን ሓወይ እውን ስለ ዝኾንካ ስለ ንፋለጥ ክነውግዕ ኢና ኢለ ደስ ኢሉኒ እዩ እውን እንትን ኢለና። ኣነ ለ ናብ መጀመርያ እዩ ድሌት ማለት እዩ። ድሌት ናብ መጀመርያ ጋሻ ናብ መጀመርያ ኢንተርቪው ኮይነ እኒኦ። ድሌት ሰብስክራይብ ግበሩ። ብዙሓት ገስትታት ድማ እንዳምፃኻ ደጊም ንህዝቢ ንመናእሰይ ናይካ ኦዲየንስ መናእሰይ ይበዝሑ ይመስለኒ። ደስ ደስ ዝብሉ ፕሮግራማት እዮም እኒአውና ምርጥ ኦዲየንስ እኒአካ። ብሓደ ኮይና ድማ ያው ዝሓሸ ነገር ክንሰርሕ ኢና። ሕዚ ናይለይ ብዙሕ ውግዕና ኢና። እስኪ እንታይ እኒኦ ዝቐርየ ኢልካ ትሓስቢ? እና ተመስግን እዮም ሰባት ተሃልዮም። እወ ቴንኪዩ ብጣዕሚ የቐኒለይ እዚ ዕድል እዚ ስለ ዝሃብካኒ። ኣብ ሂወተይ ኣብ ኩሉ ክሳብ ሕዚ ካብ ዝውለድ ጀሚሩ ክሳብ ሕዚ ኣብ ዘሎ ሂወተይ ኣንተ ብተኣምር እየ ዝነብር ኢለካ ኣለኹ። ብዙሕ ነገራት ዕንቅፋታት ምናምን ብዙሕ ነገር ይገጥመካ እዩና ኩሉ ግዜ እዚ ኮ ገጢሙኒ ነይሩ ንምንታይ እየ ግን ዘይወደቅኩ? እዚ ኮ ኮይነ ነይረ ከመይ ኣይወደቅኩን ይብል እና ኩሉ ግዜ ኣነ ማርያም እኒኣ እያ ምሳይ፣ እግዚኣብሄር ማለት ከመይ ገይረ እሞ ክነግረካ ናብ ሃይማኖት እንትን ከይብል እምበር ኣብ ሂወተይ ንእግዚኣብሄር ብጣዕሚ እየ ዘመስግኖ። ቅድስት ድንግል ማርያም ኣብ ሂወተይ ንዝገበሩለይ ነገር ብምሉኡ። ኣነ ደካማ እየ ሮምሃይ ትፈልጠኒ ኢኻ። ኣብ ብዙሕ ነገር ይዕንቀፍ እየ። ንእሽተይ ነገር እዩ ንዓይ ዝዕንቅፈኒ ወይ ንድሕሪት ዘብለኒ፣ ግን ሳላ እግዚኣብሄር እየ ኣብዚ እኒአኹና። እግዚኣብሄር ይመስገን ኣብ ሂወተይ ንዝኾነ ኩሉ ንዝቕፅል እውን ንኩሉ ነገር በቃ እግዚኣብሄር ይመስገን። ቀፂለ ኣቦይ ብጣዕሚ ከመስግኖ ይደሊ። ሸሪፎዬ ብጣዕሚ እየ ዝፈትወካ። ታቱ እኒአኒ ዘጋጣሚ። ረስዕላዮ ነይርና። ንተመልከትና ሰሪለ። ሸሪፎ ሸሪፎ። ኣቦይ ብጣዕሚ እየ ዝፈቱ ሮምሃየ። እዛ ታቱ እዚኣ ካብ ገጠር መፅስ ኣቦይ ከምዘየለ ተነጊሩኒ። ብዙሓት ዓበይቲ እንትናት እኮ ኣብ ኣመራርሓ ዘለው ተሰዊኦም እዮም ምናምን ኢሉ ጓሉ ምዃኑ ዘይፈለጥኩ ሓደ ሰብ ነጊሩኒ እና ነደይ ደዊለላ። ኣብኡ ኣይ እሱማ ኣሎ እዩ ዳሕና እዩ ምናምን ኢላትኒ፣ ግን ክመፅእ ይኽእል እዩ ዘይክመፅእ ይኽእል እዩ፣ ኩሉ ግዜ ግን ኣብ ልበይ እዩ እኒኦ ኣቦይና። ኣነ ታቱ ምናምን ብዙሕ ኣድናቂት ኣይኮንኩን፣ ግን ሽዑ ግን ነቦይ መዘከርታ ኢለ እዚኣ ተሰሪሐ እያ። ወዲያው ግን ኣቦይ ረኺበዮ ምስ ቁስላ እዩ። ምስ ቁስላ እንታይ ከመይ ነይሩ ስምዒት እስኪ? ከመይ? ከምዚ ጌርኪ ምናምን ኢሉኒ። እንታይ እንታይ ተወቂጥክዮ እዩ እንዳበሉኒ ቃል ብቃል ማለት እዩ። እወ ስለ ዝፈትወካ እዩ ምናምን ኢለዮ። ሕርቅርቅ ኢሉ ነገር ምናምን ወይ እዛ ጓል በቃ መፅእ ኣለኹ ምናምን ኢሉኒ። ይፈልጥ ነይሩ ዶ ከምኡ ሰሚዕካ ምንባርክ? ኣይነገርክዎይ፣ ስቕ ኢለ እዚ ብሽምካ እዩ ምናምን ነገር ኢለዮ። ኣቦይ ኣደይ ብጣዕሚ የቐንየለይ፣ ኩልኩም ኣዕራኽተይ ተበረታትዑኒ፣ ኣብ ጎነይ ዘለኹም፣ ሓፍተይ ሃኒ ትበሃል ቆንጆ ሓፍቲ እኒኣትኒ፣ በዓል ገዛይ ኩልኩም፣ ይልቃል ይበሃል፣ ንኩልኩም ኣብ ሂወተይ ዘለኹም መዕረኽተይ ብጣዕሚ የቐንየለይ። ብጣዕሚ ደስ ይብል። ምስ ናይል ዝነበረና ፃንሐት እዚ ይመስል ነይሩ። እዚ ፕሮግራም ፈቲኹሞ ኢኹም ኢለ ተስፋ ይገብር። ንካልኦት ክበፅሕ ላይክ፣ ሼር፣ ሰብስክራይብ ምግባር ከይትርስዑ ኢኹም። ቀፃሊ ምስ ካሊእ ጋሻ ክስካብ ንራኸብ። ይመችኻ ይመችኻ። ይመችኻ።